ሰላም ክቡራት ተኸታተልቲ ምርኩስ ሚድያ ወቅታዊ ዜናታትና ጀሚሩሎም ምስ ዜናታትና ምሳና ጽንሖም። አርእስተ ዜና። ተቃውሞ TDF እንደገና ደጊሱሎ። ኩነተ ሓድሽ ሕማም ኢትዮጵያ። ናይ ትማሊ መንቀሊ ኩናት ባድመ ኣብዚ ሰሙን ብኩናት ተሓሚሳ ተባሂሉ። ሓድሽ ውድብ ትግራይ ካብ ቦርድ ምርጫ ኣፍልጦ ረኺብሎ። ጉዕዞ ኢትዮጵያ ናብ ኩናት። ትማሊ ኣብ ጉዳያተይ ጣልቃ ተኣትዩ ኣለኹም እትብል ዝነበረት ኢትዮጵያ ሎሚ ድማ ንሓድሽቲ ዕጡቓት ምስልጣን ጀሚራላ። ሕማም ጎረቤት ከም ዝበሃል ሕቶ ኢትዮጵያ ኣብ ኡጋንዳ ተደጊሙ ኣሎ። ፍቕሪ ዝወለዶ ጽልኢ መዘዝ እናፈጠረ ይመጽእ ኣሎ። እዚኣቶም መሰሉ ዜናታት ሒዝናልኩም ክንቀርብ ኢና። ሕጂ ድማ ናብ ዝርዝር። ተቃውሞ TDF እንደገና ደጊሱሎ። ንኣስታት 2 ሰሙን ሓዲኡ ጸንሐ ኣድማ ሰራዊት ትግራይ ዳግም ከም ዝተልዓለ ዝተፈላለያ ማዕኸናት ዜና ይሕብር ኣለዋ። ኣብ ከባቢ ከተማ ዓዲግራት ዝተርኣየ ኣድማ መንቀሊኡ ኢኮኖሚያዊ ረብሓ ምዃኑ ዋላ እኳ ይፍለጥ እንተኾነ ይኹን እምበር ቅድሚ 2 ሰሙን እዚ ሕቶ ክምለስ ምዃኑ ብዝተፈላለዩ ማዕኸናት ዜና ክሕበር ጸኒሑ እዩ። ብፍላይ ጊዜያዊ ምምሕዳር ክልል ትግራይ ኣብ ዘውፅኦ ኣዋጅ በብብርኮም ቁጠባዊ ሕቶኦም ንምምላስ ኣብ ጻዕሪ ከም ዘለዎ ዋላ እኳ እንተሓበረ ኩላትና መስዋዕቲ ከፊልና ኢና፣ ኩላትና ድማ ብማዕረ ክንረአ ይግብአና፣ ሕቶ ምንባር ሃለዋትና ይመለስ፣ መሬትናን ደሞዝናን ይተሓሎ ዝብሉን ካልኦት ጭርሖታት ብምሓዝ ኣብ ከባቢ ዓዲግራት ብፍላይ ኣርሚ 15 ካብ ድፍዖምን ካምፖምን ብምዃን ተቃውሞኦም ከስምዑን መንገዲ ከዓጽዩን ተራእዮም እዮም። ነዚ ሕቶ እዚ ንምትህድዳእ ድማ ዓበይቲ ዓዲ ሽማግለታትን ከተማ ዓዲግራት ከባቢኣን ናብቲ ቦታ ኸይዶም ከዘራርብዎም እንተፈተኑ ኣብ ክልል ኮይንኩም ኣይተመርሑና ሕቶና ብዝግባእ ኣብ ታሕቲ ወሪድኩም ስምዕዎ ክብሉ ንግዚኡ ተቐባልነት ኣይረኸበን። እዚ ከምዚ ኢሉ እናሃለየ ሕቶኦም ብዝግባእ ተመሊሱ ድዩ ኣይተመለሰን ዋላ እኳ እንተዘይተፈልጠ ካብ ዓርቢ ጀሚሩ ግን እቲ ኣድማ ንግዚኡ ሃዲኡ ይርከብ። ትግራይ ክሳብ መዓዝ ከምዚ ኢላ ክትቅጽል ሓቢርና ክንርኢ ዝኸውን። ኩነታ ሓድሽ ሕማም ኢትዮጵያ። ሚኒስተር ጥዕና ኢትዮጵያ ኣብ ዞባ ደቡብ ኢትዮጵያ ኣብ ከተማ ጂንካ ዘጋጠመ ሕማም ሄሞሮጂክ ፌቨር ምዃኑን መንቀሊኡ ድማ ማርበርግ ቫይረስ ምዃኑ ፈሊጣ ኣለኹ ክብል መግለጺ ሂቡሎ። እዚ ሕማም ክሳብ ሕዚ 8 ሰባት ዝተቐተለ ሕማም ምዃኑ ይፍለጥ ተኻኢሉ። ኣብ መጀመርያ ሓድሽ ሕማም ምዃኑ ናብ ውሽጢ ማሕበረሰብ እውን ከቢድ ስግኣት ምብጽሑ ዝፍለጥ እዩ። እዚ ሕማም ብምንኽኻ ዝመሓላለፍ ሕማም እንትኸውን መብዛሕትኡ ከቢድ ረስንን ብኣፍን ደም ምትፋእ ምልክታት እናርአየ ጸኒሑ እዩ። ኮይኑ ግን ኣብዚ ሕዚ እዋን ሓድሽ ዘይምዃኑን ካብ ካልኦት ሃገራት ዝፈልዩ ከም ዘይብሉን ሚኒስተር ጥዕና ኢትዮጵያ ኣብ ዘውፅኦ ሓበሬታ ይሕብር። እዚ ከምዚ ኢሉ እናሃለወ ውድብ ሕቡራት ማሕበራት ነዚ ቫይረስ ንምሕካም 46 ሚልዮን ብር ንሚኒስተር ጥዕና ኢትዮጵያ ብመልክዕ ሓገዝ ከም ዘበርከተ ክፍለጥ ተኻኢሉሎ። ከም ጸብጻብ ኣባይ ቲቪ። ናይ ትማሊ መንቀሊ ኩናት ባድመ ኣብዚ ሰሙን ብኩናት ተሓሚሱ ተባሂሉ። ኣብ ሰራዊት ኤርትራን ሰራዊት ትግራይን ኩናት ከም ዝተኻየደ ክግለጽ ዝጸንሐ ሓበሬታ ካብ ሓቂ ዝረሓቐ ምዃኑ ደደቤት ሚድያ ገሊጻ። ኣብታ መከራኸሪት ዝኾነት ከተማ ባድመ ሓያል ኩናት ከም ዝተኻየደ ይኹን እምበር ኣብ ሰራዊት ሕወሓት ከቢድ ሓስያ ከም ዘብጽሓን ብደገፍቲ ብልጽግና ዝኾና ማዕኸናት ዜና ክግለጽ ጸኒሑ እዩ። ኮይኑ ግን እዚ ዜና ካብ ሓቂ ዝረሓቐ ምዃኑ መንግስቲ ብልጽግና ኮነ ኢሉ ነዚ ተጀሚሩ ዘሎ ጽምዶ ንምብታን ሓሲቡ ዝገበሮ ምዃኑ ካብ ደደቤት ሚድያ ዝተረኸበ ዜና ይሕብር። ሓድሽ ውድብ ትግራይ ካብ ምርጫ ቦርድ ኣፍልጦ ረኺብሎ። ካብ ሕወሓት ዝተገንጸለ መበል ሳልሳይ ውድብ ናይ ሰርተፍኬት ኣፍልጦ ካብ ቦርድ ምርጫ ከም ዝተረኸበ ተገሊጹ። ውድብ ወለዶ ትግራይ ዝተባሃለ ውድብ ኣብ ቀረባ ጊዜ መስራቲ ጉባኤ ኣካይዱ ዝተፈላለዩ ሕቶታት ኣልዒሉ ኣብ ምቅላስ ከም ዝርከብ ገሊጹ ነይሩ። ሕዚ ዝስማዕ ዘሎ ዜና ድማ ካብ ቦርድ ምርጫ ኣፍልጦ ከም ዝረኸበን ሕጋዊ ኮይኑ ንምንቅስቓስ ፍቓድ ከም ዝተዋሃበን ተገሊጹሎ። ምግንጻል ሕወሓት ንትግራይ ኣይጠዓመን ጥራይ ዘይኮነስ ነታ ንባዕላ ኣዚዛቶም ትንቀሳቐስ ዝነበረት ሕወሓት እውን ክጠቕማ ኣይከኣለን። ናይዚ መቐጸልታ ድማ ዝተፈላለዩ ኣብቲ ውድብ ዝነበሩ ኣመራርሓታት ነናይ ባዕሎም መንገዲ ይጓዓዙ ከም ዘለዎ እዩ ትዕዝብቲ ዘንጸባርቕ።
ቅድም ክብል ጊዜያዊ ምምሕዳር ትግራይ ዝነበረ ጌታቸው ረዳ ውድብ ስምረት ኢሉ መስሪቱ እኳ እንተነበረ ንዕኡ ተኸቲሉ እውን ኣብ ሓራ መሬት ትግራይ ንንቀሳቐስ ኢና ዝብሉ ብረታዊ ቃልሲ ናብ በረኻ ወፂኦም ከም ዘለዉ ይፍለጥ። እዚ ጥራይ ዘይኮነስ ንኢሮብ ጥራይ ዝሕላቕ ካሊእ ውድብ እውን ብረት ኣልዒሉ ኣብ ምንቅስቓስ ከም ዝርከብ ዝተፈላለዩ ማዕኸናት ዜና ይሕብሩ። ጉዕዞ ኢትዮጵያ ናብ ኩናት ኮማንደራት ኦላን ፋኖን ሕወሓትን ሰራዊት ኤርትራን ኣብ ሃገረ ሱዳን ከም ዝተረኸቡ ተፈሊጡ። ከም ጸብጻብ ዘኢኮኖሚስት እንተኾይኑ ናይዘን ሰለስተ ሃገራት ኮማንደራት ኣብ ሃገረ ሱዳን ተረኺቦም ንቐጻሊ ክገብርዎ ዝግባእ ጥምረት ከም ዝተዘራረቡ ክፍለጥ ተኻኢሉ ኣሎ። ወኪል ዘኢኮኖሚስት ኣብ ከተማ ዛላንበሳ ተረኺቡ ህልው ኩነታት ናይታ ከተማ ክዕዘብ ክኢሉ እዩ። ብፍላይ ሰራዊት ኤርትራ ኣብ ከተማ ዛላንበሳን ሰራዊት ሕወሓት እናሃለዩ ብነጻነት ክንቀሳቐሱ ተዓዚቡ ዝሓሸ ሰላማዊ ህሞት ኣብ ከተማ ከም ዘሎ ኣረጋጊጹ ኣሎ። ትራምፕ ነዚ ዝንቀሳቐስ ዘሎ ኩናት ከዝሕሎን ብናይ ባዕሉ መንገዲ ዋላ እውን እንተኾነ ሰላም ከውርድ ጻውዒት ኣቕሪቦምሉ ኣለዉ። ምናልባት ኣብ መንጎ ኢትዮጵያን ኤርትራን ኩናት እንተተኸፊቱ ትግራይ ናይ መን ፀጊዕ ሒዛ ክትዋጋእ ከም እትኽእል ተፈሊጡ ኣሎ ክብል ጸብጻብ ዘኢኮኖሚስት ይሕብር። ብፍላይ ናይ ሱዳን ኣብ መንጎ ዘን ክልተ ሃገራት ናይ ሱዳን ግደ እንታይ ከም ዝኸውን ክፍለጥ ተኻኢሉ ኣሎ ክብል ዘኢኮኖሚስት ጸብጺቡ ኣሎ። ትማሊ ኣብ ጉዳያት ጣልቃ ተኣትዩ ኣለኹም እትብል ዝነበረት ኢትዮጵያ ሎሚ ድማ ንሓደሽቲ ዕጡቓት ምስልጣን ጀሚራ ኣላ። ኢትዮጵያ ተቃወምቲ ውድባት ካልኦት ሃገራት ዝስልጥንሉ ማዕስከር ተሃንጽላ። ኣብ ምዕራብ ኢትዮጵያ ክልል ቤንሻንጉል ጉሙዝ ዝርከብ እዚ መሰልጠኒ ን15,000 ዝኣኽሉ ናይ ወጻኢ ዜግነት ዘለዎም ዕጡቓት ዝስልጥኑሉን ሙሉእ ናይ ወታደራዊ ትምህርቲ ዝረኽቡሉን ካምፕ ተጠንጥን ምህላዋ ኣብዚ AAU ወይ ድማ ሕብረት መንግስታት ዓረብ ሙሉእ ምትሕብባር ትገብረላ ከም ዘላን ተፈሊጡ። እዚ ካምፕ ብጀነራል ጌታቸው ቡደና ብሚስጥር ዝምራሕ ምዃኑ ክፍለጥ ተኻኢሉ ኣሎ። እታ ትማሊ ንኤርትራን ግብፅን ኣብ ጉዳያተይ ውሽጣዊ ምምሕዳረይ እተኣቱ ዘለኽን ኣጽዋርን ካልኦት ፖለቲካ ሓገዛት ትገብራ ዘለኽን እናበለት ክትከስስ ጸንሓት ኢትዮጵያ ብተጻራሪ ኣንጻር ሰላም ካልኦት ሃገራት ዕጡቓትን ክትዕጥቕ ዝገርም እዩ። ሕማም ጎረቤት ከም ዝበሃል ሕቶ ኢትዮጵያ ኣብ ኡጋንዳ ተደጊሙ ኣሎ። ኡጋንዳ በሪ ባሕሪ ክትረክብ ኣለዋ ክብል ሚኒስተር ዩስተሪኒን ገሊጹ። ቅድም ክብል ኣብ መንጎ ኢትዮጵያን ኤርትራን ክስማዕ ዝጸንሐ ሕቶ ወደብ ናብ ካሊእ ሃገር ዝሰገረ ይመስል። ኡጋንዳ ብመንገዲ ህንዳዊ ውቅያኖስ ብኬንያ ወደብ ክትረክብ ኣለዋ ወደብ እንተዘይረኺባ ድማ ክትዋጋእ እያ ክብል ሓውስ ከቢድ መጠንቀቕታ ዝዓይነቱ መልእኽቲ ኣብ ማሕበራዊ ሚድያታቱ ስሩዕ ሚድያታቱን ክዛረብ ተሰሚዑ ኣሎ። ፕሬዚዳንት ኡጋንዳ ኮይኑ ግን ናይ ኬንያ ምላሽ ሓዊ ዝዓብለሎን ኩናት ዝጻሕተሮን ዘይኾነስ ስኽን ዝበለ እዩ። ፍቕሪ ዝወለዶ ጽልኢ መዘዝ እናፈጠረ መጽእ ኣሎ። ትማሊ ምልክት ፍቕሮም ቃል ኪዳን ኣሲሮም ክሳብ ቡና ምፍላሕን መሽረፈት ምልባድን ዝበጽሑ ኢትዮጵያን ኤርትራን ሕዚ እውን ኣብ ምጭቕጫቕን ምክርኻርን ይርከቡ። ሚኒስተር ጉዳይ ወጻኢ ጌዲዮን ጢሞቴዎስ ንኤርትራ በዳሊትን ጽጋዕተኛ ኢኮኖሚ ኢትዮጵያን እያ ክብል ገሊጹ ኣሎ። ሚኒስተር ጉዳይ ወጻኢ ኣቶ ጌዲዮን ከም ዝገለጾ እንተኾይኑ ሕቶ ወገን ክምለስ ዘለዎ ምዃኑ ግድን ድማ ክምለስ ምዃኑን ክረጋገጽ ክኢሉ ኣሎ። እዚ ከም ዘሎ ኮይኑ ዓቕልን ትዕግስትን ኢትዮጵያ ገደብ ኣልቦ ዘይኮነስ ትዕግስቲ ወሰን ኣለዎ ክብል ሓውሲ መፈራርሒ ዝዓይነቱ ቃል ተዛሪቡ ኣሎ። ጠቅላይ ሚኒስተር ኢትዮጵያ አብይ አሕመድ ከም ኢሳያስ ዝመሰሉ ጀግና የለን ኢሳያስ አፍቃሪ ኢትዮጵያ እዩ ቅድም ብዛዕባ ኢሳያስ ምሰምዖ ዝነበርና ካብ ሓቂ ዝረሓቐ ሓሶት እዩ ንክብል ወኪል ኮይኑ ንኢሳያስ ክጣበቐሉ ጸኒሑ እዩ። ኢሳያስ አፈወርቂ እውን ብወገኑ ወኪል ኮይንካ ባዕልኻ መርሐና ክብል ተዛሪቡ እዩ። ይኹን እምበር ፍቕሪ ዘን ክልተ ሃገራትን ዞም ክልተ መራሕትን ማይ ዝኣተወ ይመስል። ዜናታትና እዚኣቶም እዮም ዝመስሉ ነይሮም። መዳለዊ ሙሉዓለም ስላሴ ምሳኹም ሓቢረ ጸናሕኩ ድማ ኣርሴማ መብራህቱ ነይራ። ክሳብ ቀጻሊ ዜናታትና ሰናይ ቅና